تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ክቡራት ሰዓብቲ ራድዮ ወቲቪ ሰላም፣ السلام عليكم ورحمة الله وبركاته. ትሕዝቶና ጌና ብዛዕባ ሰይድና ሙሐመድ ሰለላሁ ዐለይሂ ወሰለም፣ እቲ ሕማቕ ወረ፣ ሕማቕ ተግባር ዝግበር ዘሎ ብዛዕባኦም ኣብ ገለ ገለ ዓድታት ብዛዕባኡ ኢና ንዛረብ ዘለና። ሎማዓንቲ ክቡራት ኣሕዋትና እንታይ ክብል ይደሊ? ረቢ ስብሓነሁ ወተዓላ ኣብ ክቡር ቁርኣኑ ኢሉ፣ ኢና ከፈይናከ ልሙስተህዚኢን፣ ኢና ከፈይናከ ኣልሙስተህዚኢን። እንታይ ማለት እያ እዛ ኣያ እዚኣ? ክቡር ጎይታ ይብልና፣ እቶም ኩሎም ንሰይድና ሙሐመድ ሰለላሁ ዐለይሂ ወሰለም ዘስተናእሱን ወይ መስሓቕ ሰብ ዝገብርዎ ወይ ብሕማቕ ዝዝክርዎ ባዕልና ኣለናዮም፣ ባዕልና ኣለናዮም ይብል ክቡር ጎይታ። ሕጂ ኢና ከፈይናከ ልሙስተህዚኢን ትርጉማ ብዛዕባ ሰይድና መሓመድ ሰለላሁ ዐለይሂ ወሰለም ክትንከፉ ኣይግባእን እዩ። ብወገን ኣስላም፣ ብወገን ሙእሚኒን ግዴታ ይኾኖም ንሰይድና መሓመድ ሰለላሁ ዐለይሂ ወሰለም ክዕውቱ፣ ግዴታ ይኾኖም ንሰይድና መሓመድ ሰለላሁ ዐለይሂ ወሰለም ክከላኸሉ። እወ፣ እዚ በቲ ኢማን ናቶም፣ በቲ እምነት ናቶም፣ በቲ ረቢ ስብሓነሁ ወተዓላ ዝኣዘዞም፣ ኢላ ተንሱሩሁ ፈቀድ ነሰረሁ ላህ ኢሉ ረቢ ስብሓነሁ ወተዓላ ክእዝዞም እንከሎ፣ ከምኡ እውን ሊቱእሚኑ ቢላሂ ወረሱሊሂ ወቱዐዚሩሁ ወቱወቂሩህ። እዚ ብዛዕባ ሰይድና መሓመድ ሰለላሁ ዐለይሂ ወሰለም ማለት እዩ። ሊቱእሚኑ ቢላሂ ወረሱሊሂ ወቱዐዚሩሁ ወቱወቂሩህ። እቲ ክብረትን እቲ ሽመትን ንሰይድና መሓመድ ሰለላሁ ዐለይሂ ወሰለም ክኸውን ኣለዎ። ከምዚ ኢሉ ክቡር ጎይታ ክእዝዝ እንከሎ ንደቂ እስላም፣ ከምኡ እውን በሺርዎ እዩ ንሰይድና መሓመድ ሰለላሁ ዐለይሂ ወሰለም። ክቡር ጎይታ ንሰይድና መሓመድ በሺርዎም እዩ። ንዝኾነ ንዓኻ ድሃስየካ ወይ ንዓኻ ብሕማቕ ዝዝክረካ፣ ኣነ ባዕለይ ኣለኽዎ በለ ክቡር ጎይታ። ሕጂ ነዞም ሕማቕ ዝዝክሩ ንሰይድና መሓመድ ሰለላሁ ዐለይሂ ወሰለም ንብሎም፣ ወይልኹም፣ ወይልኹም፣ ምስ ረቢ ኢኹም ትበኣሱ ዘለኹም። ወይልኹም፣ ምስ ክቡር ጎይታ ኢኹም ትዋግኡ ዘለኹም። ምኽንያቱ ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ናይ ረቢ እዮም። ባዕሎም ኣይኮኑን ተሲኦም፣ ብሓሳባቶም እውን ኣይኮኑን ተሲኦም። ሰይድና መሓመድ ሰለላሁ ዐለይሂ ወሰለም ካብ ዝውለዱ ጽፉፍን ምዕሩግን፣ ሓሶት ተሰሚዑሎም ኣይፈልጥን እዩ። ኣሳድቅ ኣልኣሚን እዮም ዝብሎም ነይሮም። ኣሳድቅ ኣልኣሚን ኢሎም ይጽውዕዎም ነይሮም በዓል ኩፋር ቁረይሽ። ስለዚ 40 ዓመት ገይሮም ሰይድና መሓመድ ኣብ ማእከል ኩፋር ቁረይሽ ቅድሚ ልኡኽ ረቢ ብምዃኖም 40 ዓመት ገይሮም። ኣብዚ 40 ዓመት እንታይ ይብልዎም ነይሮም? ኣሳድቅ ኣልኣሚን። ክልተ ነገር። ሳድቅ ያዕኒ ሓስዩ በፍጹም ኣይፈልጥን እዩ። ኣሚን ከኣ ኻይኑ ከኣ ኣይፈልጡን እዮም ሰይድና መሓመድ ዓለይሂ ሰላቱ ወሰላም ኣበደን። ኽያናን ሓሶትን በፍጹም ኣይፈልጥዎን እዮም። እሞ ሰይድና መሓመድ ዓለይሂ ሰላቱ ወሰላም ንሰብ እኳ ደይሓሰወሲ፣ ኣማናታት ናይ ሰብ እኳ ደይኻየነስ፣ ኣማና ናይ ረብል ዓለሚን ክኻይን እዩ። ስለዚ ብጣዕሚ ብሕማቕ ዝዝክሮም ሰይድና መሓመድ ሰለላሁ ዐለይሂ ወሰለም ዓብዪ መቕጻዕቲ ይጓነፎ ኣብ ኣዱንያን ቅድሚ ኣኺራን። ክቡር ጎይታ ይብል፣ ኢና ከፈይናከ ልሙስተህዚኢን። ሕራይ እስከ ንርኣይ፣ ብዘበኖም ሰይድና መሓመድ ሰለላሁ ዐለይሂ ወሰለም ገለ ገለ ሰባት ነይሮም፣ የስተናእስዎም፣ ይጸርፍዎም፣ ይሃስዮም ነይሮም ንሰይድና መሓመድ ሰለላሁ ዐለይሂ ወሰለም። ብጣዕሚ ሰይድና መሓመድ ይህሰዩ ነይሮም፣ እንተ ብልቦም እንተ ብስውነቶም። እቲ እዚኣቶም ይብሉኻ ዑለማ፣ ኣያ ኢና ከፈይናከ ልሙስተህዚኢን ኣብ ሓሙሽተ ሰባት ደቂ ቁረይሽ ኣብኣቶም እያ ወሪዳ ብለካ። እሶም ከኣ ሓደ ኣልኣስወድ እብን ኣልሙጠሊብ ኣቡ ዘምዓ ዝተባህለ። ኣልኣስወድ እብን ኣልሙጠሊብ ኣቡ ዘምዓ። እቲ ካልኣይ ከ ኣልኣስወድ እብን የጉስ እብን ወህብ እብን ዓብድ መናፍ። ርአ ዘመዶም እዩ ኸዓ ንሰይድና መሓመድ ሰለላሁ ዐለይሂ ወሰለም። እቲ ዝገርመካ ኩሎም ካብ ቁረይሽ እዮም። ቁረይሽ ከዓ እመል ቁራ ድሓዙ መራሕቲ እዮም ነይሮም። መበል ሳልሳይ ኣልወሊድ እብን ኣልሙጊራ እብን ዓብድላህ እብን መኽዙም። ኣልወሊድ እብን ኣልሙጊራ እብን ዓብድላህ እብን መኽዙም። መበል ሓምሻይ ኣልሓርስ እብን ጠላጢላ እብን ዓምር እብን ኣልሓርስ። እዚ ኸዓ ሓምሻዮም። እዚኣቶም እዮም ንሰይድና መሓመድ ሰለላሁ ዐለይሂ ወሰለም ይጸርፍዎ የስተናእስዎም ወየሕስርዎም ነይሮም። ወብጣዕሚ ይስምዖም ነይሩ ሰይድና መሓመድ ሰለላሁ ዐለይሂ ወሰለም። እዞም ሰባት እዚኣቶም ሓቂ ሒዞም እንዳፈለጡ፣ ያኒ በዓል ሓቂ ከም ምዃኑ ሰይድና መሓመድ ዐለይሂ ሰላም እንዳፈለጡ ይጽይቑ ነይሮም። እምበረይ ኣልወሊድ ብን ኣልሙጊራ ምስ ሰይድና መሓመድ ተዘራሪቦም ወሰሚዑ ቁርኣን ከሪም ወዳርጋ ልቡ ተቐይሩ ነይሩ። ወላኪን ወልዕያዙ ቢላህ፣ ኩፍሪ ይሕሸኒ ኢሉ ኣብ ኩፍሪ ጠፊኡ ማለት እዩ። ነስኣል ላህ ኣልዓፍያ ወሰላማ። ሕራይ እስከ ንርኣይ ክቡራት ሰማዕትና፣ ክቡራት ተዓዘብትና፣ እዞም ሓሙሽተ ሰባት ብኸመይ ጠፊኦም? እወ፣ ኢና ከፈይናከ ልሙስተህዚኢን እንድያ ተምጽእ ዘላ። ኢልካ عن عروة بن الزبير أو غيره من العلماء أن جبرائيل عليه السلام أتى رسول الله صلى الله عليه وسلم وهم يطوفون بالبيت. ያኒ እዞም ሓሙሽተ ንሰይድና መሓመድ ጸርፍዎም ጠዋፍ እናገበሩ እንከለዉ፣ መጺኡ መን? ጅብሪል ዐለይሂ ሰላም። وقام رسول الله صلى الله عليه وسلم إلى جنبه، إلى جنب جبريل. ያኒ ሰይድና መሓመድ ደው ኢሎም ጥቓ ሰይድና ጅብሪል ዐለይሂ ሰላም። እጂ ሰይድና ጅብሪል ጠጠው ኢሎም ኣለዉ፣ ወሰይድና መሓመድ ሰለላሁ ዐለይሂ ወሰለም ድማ ደው ኢሎም ኣለዉ። ወዚኣቶም ከዓ ጠዋፍ ገብሩ። فمر به الأسود بن المطلب. መን ይሓልፍ ጥቕኦም? الأسود بن المطلب. فرمى في وجهه بورقة خضراء فعمي. أعوذ بالله. نعم. መን እዩ ረማ? ጅብሪል ዐለይሂ ሰላም፣ ቀጠልያ ዝኾነት ወረቐት ናብ ገጽ ኣልኣስወድ እብን ዓብድልሙጠሊብ ደርብዩሉ። ኣብኣ ከሎ ዓሚ፣ ዓዊሩ። እዚ ኣንብብዎ፣ ኣብ ተፋሲር ኣሎ። ጽንጽዋይ ኣይኮነን፣ ሓቂ እዩ እዚ። ፈዓሚ ኢልካ ኣብኣ ከሎ ዓዊሩ። እዚ ማለት እዩ፣ ሓደ ንህልካ ብዓቢ መቕጻዕቲ ረቢ ስብሓነሁ ወተዓላ ኣውሪዱሉ ዕውር ኮይኑ ተሪፉ። እዘን ክልተ ዓይኑ ከይደን። ነዓም። ወኣማ ኢልካ ኣልኣስወድ ብን የጉስ ፈኣሻረ ኢላ በጥኒሂ ፈስተስቃ በጥኑሁ ፈማተ ምንሁ ሓብለን። እንታይ ማለት እዩ? ያዕኒ ኣማ ኣልኣስወድ እብኒ ዓብዲ የጉስ እቲ ካልኣይ፣ ሰይድና ጅብሪል ኣሻረ ኢላ በጥኒሂ። ናም፣ ብትእዛዝ ናይ ረቢ ስብሓን ወተዓላ ኢዱ ወስ ኣቢሉ ናብ ከብዱ፣ ከብዱ ሸረቕረቕረቕረቕ ኢሉ ብውፅኣትን ብማይን ልዋዕዋዕ ኢሉ ሰብኣይ በዚ ሕማም እዚ ድማ ሞይቱ። እወ፣ ብርቱዕ ሕማም በፂሕዎ ኣብ ከብዱ ሞይቱ። እዚ ርአ፣ ኢና ከፈይናከ ልሙስተህዚኢን። እቶም ሕማቕ ዝፀርፉ ዘለዉ ንሰይድና መሓመድ ተጠንቀቁ። ካብዚኣቶም ተሪርኩም ወይ ካብዚኣቶም በሊፅኩም ኣይኮንኩምን። ንህለው ኩፋር ቁረይሽ ንሰይድና መሓመድ ዓለይሂ ሰላቱ ወሰላም ኣዝዮሞ፣ ወረቢ ስብሓን ወተዓላ ከምዚ እንዳገበረ ኣጥፊእዎም። እሞ ተጠንቀቁ ኣቱም ፀረፍቲ ንሰይድና መሓመድ ዓለይሂ ሰላቱ ወሰላም፣ ረቢ ድማ ከየጥፍኣኩም። ምኽንያቱ ክቡራት ሰማዕትና፣ እቲ ዕርዲ ናይ ሰይድና መሓመድ ሰለላሁ ዐለይሂ ወሰለም ኩልኩል እዩ፣ ሓየን ወመይተን። ያዕኒ ብህይወቶም ይሃልዉ ብህይወቶም ኣይሃልዉ፣ ሰይድና መሓመድ ሰለላሁ ዐለይሂ ወሰለም እቲ ዕርዲ ናቶም ክቡር እዩ፣ ክቡር እዩ፣ ክትንከፍ የብሉን። እወ ክቡር እዩ። ሰይድና መሓመድ ዓለይሂ ሰላቱ ወሰላም ክቡር እዮም፣ ዕርዶም ከዓ ክቡር እዩ። ንዕኦም ዝተንከፈ ንሃይማኖት ናይ እስልምና ይትንክፍ ኣሎ ማለት እዩ። በዚ ምኽንያት እዚ ረቢ ስብሓነ ወተዓላ ንሰይድና መሓመድ ሰለላሁ ዐለይሂ ወሰለም ኢልዎ፣ ኢና ከፈይናከ ኣልሙስተህዚኢን። እዞም ክልተ እዚኣቶም ብከምዚ ጠፍኡ። ሓደ ዓይኑ ዓዊሩ፣ እቲ ሓደ ድማ ከብዱ ሓሚሙ፣ ብሰንኪ እዚ መይቱ። ጠይብ፣ ኣልወሊድ ብን ልሙጊራ ከ እንታይ ተጓኒፍዎ? ኣይዋ፣ ኣልወሊድ ብን ልሙጊራ እዚ ከቢስ እዚ፣ ሓደ ግዜ እንዳኸደ እንከሎ ብክዳኑ ገፈፈፍ እንዳበለ፣ ብወገን ማንቲ ክራማ ዝፃወት ሰብኣይ ብኡ ሓሊፉ፣ ሕጂ ሓንቲ ካብቲ ሓፂን ናይ ማንቲ ክራማ ኣብ ክዳኑ ጠልጠል ኢላ። ሕጂ ትዕቢት ተሰሚዕዎ ድንን ኢሉ ከውፅኣ ኣይደለየን፣ ስቕ ኢሉ ቀፂሉ ከይዱ። ወይ እዛ ሓፂን ድማ ኣብቲ እግሩ ቁሩብ ሕንፅፅ ኣቢላቶ። ብዙሕ ኣይኮነን፣ ሕንፅ ኣቢላቶ፣ ያዕኒ ማንም ቁስሊ ማለት እዩ፣ ዓዲ። ሕጂ እዛ ቁስሊ እዚኣ 2 ዓመት ገይራ ኣላ። ፈሰይድና ጅብሪል ንዓኣ ከይዱ ትንኪፍዋ፣ ኣሻር ኢለይሃ ኢልካ። ፈዛ ቁስሊ እዚኣ 2 ዓመት፣ ሱብሓነላህ፣ ብትእዛዝ ናይ ረበል ዓለሚን መሽሚሻ፣ ወታ እግሩ ኩላ ቆሲላ። ብሰንኪ እዚ ምቁሳል እዚ ተሰሙም ገይሩ ብነብሱ ብኣ ገይሩ ሞይቱ። ርአ እቲ ሓይሊ ረቢ፣ ርአ። እሞ ናይ 2 ዓመት ቁስሊ ሲ ከይሓወየ ጸኒሑ። ሊኣኑ እቲ ሕማም ረቢ ስብሓነ ወተዓላ ሕወይ ተይልዎ እዩ ዝሓውይ፣ ሕማም ተይልዎ ድማ ሓምም። ኣብ ኢድ ረቢ እዩ ክብሉ ስብሓነ ወተዓላ። ኣልወሊድ ብን ሙጊራ ብከምዚ ጠፊኡ ማለት እዩ። ሓፂን መፅያ ኣብኣ ሃስያቶ፣ ጅብሪል ረጊምዎ። ንምንታይ? ንሰይድና መሓመድ ሰለላሁ ዐለይሂ ወሰለም ይረግሞም ስለ ዝነበረ፣ ይሃስዮም ስለ ዝነበረ፣ ብሰይድና መሓመድ የስተናእስ ስለ ዝነበረ። እወ፣ ብዛዕባ እዚ ድማ ረቢ ስብሓነ ወተዓላ ኣብ ቁርኣን ከሪም ኣውሪዱ፣ ኢነሁ ፈከረ ወቀደር፣ ፈቁትለ ከይፈ ቀደር፣ ሱመ ቁትለ ከይፈ ቀደር፣ ሱመ ነዘር፣ ሱመ ዐበሰ ወበሰር፣ ናም፣ ሱመ ነዘር፣ ሱመ ዐበሰ ወበሰር። ናም። እዚታት ረቢ ስብሓነ ወተዓላ ብዛዕባ ኣልወሊድ ብን ሙጊራ ኣውሪዱ። ሓታ ፊ ኒሃያ ኢሉ ክቡር ጎይታ፣ ሰኡስሊሂ ሰቀር። ነስኣል ላህ ኣልዓፍያ ወሰላማ። ንህልካ ብኩፍሩ ሞይቱ፣ ወገና ዓብዪ ዓዛብ ካብ ረቢ ስብሓነ ወተዓላ ይጽበዮ ኣሎ። ኣልወሊድ ብን ኣልሙጊራ። ወመን ተረፈ? ኣልዓስ ብን ዋኢል ኣሳህሚ። ኣልዓስ ብን ዋኢል ኣሳህሚ እዚ ኸዓ ንሰይድና መሓመድ ብጣዕሚ ይሃስዮም ነይሩ፣ ወሕማቕ ዘረባ ይዛረብ ነይሩ፣ ወይትርጀግ ነይሩ ብሰይድና መሓመድ ሰለላሁ ዐለይሂ ወሰለም። ክቡር ጎይታ ዝርስዖ መሲልዎ። ክቡር ጎይታ ጸዋር እዩ። ነዓም፣ እወ፣ ክቡር ጎይታ ጸዋር እዩ፣ ላኪን ኣይርስዕን እዩ። ክቡር ጎይታ ኸዓ ዓዛብ ክወርድ እንከሎ፣ ዓዛብ ናቱ ከውርዶ እንከሎ፣ ተሪር ዓዛብ፣ ነቕ ደይብል ዓዛብ እዩ። ነስኣል ኣላህ ኣልዓፍያ ወሰላማ። እዚ ሰብኣይ እዚ፣ ክቡራት ሰማዕትና፣ ኣልዓስ እብን ዋኢል ኣሳህሚ ዝተባህለ ኣብ ልዕሊ ኣድጊ ናቱ ተሰቒሉ ንጣይፍ ክገይሽ ክብል ካብ መካ ኣብ እሾኽ ዘሎ ቦታ ሓሊፉ። ሕጂ እቲ ኣድጊ እሾኽ እናረገጸ እንከሎ፣ ሓንቲ እሾኽ ከም ገለ ክብል ወሪዱ እቲ ሰብኣይ ንእሽተይ እሾኽ ሃስያቶ፣ በዛ እሾኽ እዚኣ ሃሊኩ ሞይቱ። እወ፣ ኩሉ እቲ ነገራት ቀሊል እዩ። ኩሎም ብከምዚ ሞይቶም ሃሊኮም ቀሊል እዩ። ወላኪን ረቢ ቀቲልዎም። ፈለም ተቅትሉሁም ወላኪን ኣላህ ቀተለሁም። ኢና ከፈይናከ ልሙስተህዚኢን። ሪኢኹም? ፈከባድ እያ። ሕሰቡላ፣ ኣንቱም ንሰይድና መሓመድ ሰለላሁ ዐለይሂ ወሰለም ትጸርፉ ተጠንቀቁ። እቲ በላእ ኣብ ገዛኹም ክወርደኩም እዩ። ኣብ ገዛኹም፣ ኣብ ቦታኻ ዘለኻዮ። ሰይድና መሓመድ ቀሊል ከይመስለኩም፣ ልኡኽ ናይ ረቢ እዩ ስብሓነሁ ወተዓላ። እወ፣ ዲን ኣልእስላም እዩ ኣምጺኡ። ቁርኣን እዩ ኣውሪዱ፣ ወይ ከዓ ቁርኣን እዩ ረቢ ስብሓነሁ ወተዓላ ብኡ ገይሩ ኣውሪዱ። ፈሰይድና መሓመድ ዓለይሂ ሰላቱ ወሰላም ክቡር እዮም። ወንዕኦም ትንክፍ ዓብዪ ገበን ይገብር ኣሎ ማለት እዩ። ናም፣ ክቡር ጎይታ ይብል፣ ወሊላሂ ልዕዛ ወሊረሱሊሂ ወሊልሙእሚኒን። ጸወታ ኣይኮነን። ሰይድና መሓመድ ዓለይሂ ሰላቱ ወሰላም ተላኢኾም ንኽኸብሩ፣ ተላኢኾም ኼር ንኸብጽሑ፣ ኣይተላእኹን ንኽጽረፉ። ብሓደ ወገን ጸፊዕካ በቲ ሓደ ወገን ጽፍዓኒ ዝበሃል ኣይኮነን። ኣበደን። ተጠንቀቕ፣ ሓድ ኣለካ። ተኾነ ተቐበሎ ጻውዒት ናይ ሰይድና መሓመድ፣ ልኡኽ ረቢ እዮም ናባኻ። ተላኢኾም ምእንቲ ንዓኻ ካብ ሓዊ ጀሃነም ናብ ጀና ንኽትኣቱ፣ ኣብ ኣዱንያ ኸዓ ብሰላም ንኽትናበር፣ ብጥጡሕ ናብራ ወሰላም ናብራ። መን ዓሚለ ሳሊሐን ምን ዘከሪን ኣው ኡንሳ ወሁወ ሙእሚን ፈለኑሕይየነሁ ሓያተን ጠይባ። ነዓም፣ ረበል ዓለሚን ንሰይድና መሓመድ ከውርዱ እንከሎ ንኼር ኢሉ እዩ ኣውሪድዎ ክቡር ጎይታ። ዩሪዱ ላሁ ቢኩም ልዩስር ወላ ዩሪዱ ቢኩም ልዑስር። ያኒ እዚኣቶም ሲ ሕጂ ንሰይድና መሓመድ ጸርፉስ ዋ ኣሰፋህ ወላህ፣ ዋ ኣሰፋህ። ሰይድና መሓመድ ብድሕሪኦም ልኡኽ ረቢ የለን። ማ ካነ ሙሓመዱን ኣባ ኣሓድን ምን ሪጃሊኩም ወላኪን ረሱላ ላህ ወኻተመ ነቢይን። ኻተመ ነቢይን፣ መጨረሽታ ናይ ኣንብያ ናይ ረበል ዓለሚን ልኡኻት ናይ ረቢ መጨረሽትኦም ሰይድና መሓመድ ሰለላሁ ዐለይሂ ወሰለም እዩ። ስለዚ ክቡራት ሰማዕትና፣ ብሰይድና መሓመድ ሰለላሁ ዐለይሂ ወሰለም ዘይኣምን ኸሲሩ፣ ኸሲሩ ናብ ዱንያን ኣኺራን። ወላሂ ካባይ ተቐበልዋ ይላበወኩም ኣለኹ። ኣንብቡ፣ ኣንብቡ ቁርኣን ከሪም፣ ኣንብቡ ዛንትኦም ሰይድና መሓመድ፣ ተማሃሩ። ንምንታይ እዮም ተላኢኾም ዓለይሂ ሰላቱ ወሰላም? ንምንታይ ደኣ ሰይድና መሓመድ ንዒሳ ደይጸርፍ? ንምንታይ ንሙሳ ደይጸርፍ? ንምንታይ ንኢብራሂም ደይጸርፍ? ኣይጸርፉን፣ ለኣኑ ብሓቂ ስለ ተላእኹ። ብዲን እዮም ተላኢኾም፣ ብሃይማኖት፣ ብሓሳባቶም ኣይኮነን ተላኢኾም። ሰይድና መሓመድ ሰለላሁ ዐለይሂ ወሰለም ኣማና እዮም ተዋሂቦም ካብ ረበል ዓለሚን። ኣብጻሓያ ናብ ባሮተይ ኢሎም። እሞ ኩሉ ህዝቢ ዮሚ ዘሎ፣ ኣብ ፍራንሳ ይኹኑ፣ ኣብ ኤሮፓ ይሃልዉ፣ ኣብ ኣሜሪካ ይሃልዉ፣ ኣብ ኣውስትራልያ ይሃልዉ፣ ኣብ ህንድ ይሃልዉ፣ ኩሎም ህዝቢ ልዮም ተኸሊቆም ዘለዉ ኩሎም ናይ ሰይድና ሙሓመድ ሰለላሁ ዐለይሂ ወሰለም እዮም። ወላኪን ዝተቐበለ ኡመት ኣልእስትጃባ ይበሃሉ። ፃውዒቶም እንዳይተቐበለ ከዓ ኡመት ኣዳዕዋ ይበሃሉ። ርኢኹም? ሕጂ እዚኣቶም ኩሎም የውም ኣልቅያማ ክትስኡ እዮም። ወሰይድና መሓመድ ክሪኦም እዩ። ነቶም ዝኣመኑ ንዓኣቶም ክቕበሎም እዩ ሰይድና መሓመድ ኣብቲ ሖድ ናቶም። ነቶም ብሰይድና መሓመድ ዘይተቐበሉ ሱሕቀን ሱሕቀን ቡዕደን ቡዕደን ክብሎም እዩ። እሞ እዚ ክቡራት ሰማዕትና ፅንፅዋይ ኣይኮነን። እዚ ሓቂ እዩ። ሓቂ እዩ ኮይኑ ኣብ ኣዱንያ ንህለው ሰይድና መሓመድ ተላኢኾም ወቁርኣን ናቶም ክሳዕ ሎሚ ረቢ ሓፊዝዎ ስብሓን ወተዓላ። እዚ ማእኸለና ንሕና ዓብዪ ማስረጃ ኣነ ሰይድና መሓመድ ሰለላሁ ዐለይሂ ወሰለም ብሓቂ ልኡኽ ረቢ ከም ምዃኑ ቁርኣን ከሪም ሓንቲ ፊደል ኣይጎደለትን ካብ ዝብልዋ ሰይድና መሓመድ ሰለላሁ ዐለይሂ ወሰለም ካብ ትፀሓፍ ክሳዕ ሎሚ 1440 ዓመት ገይሩ ቁርኣን ሓንቲ ፊደል ኣብ ዝኸድካዮ ዓዲ ረአ፣ ኣብ ዝኸድካዮ ዓለም ሙሉእ ዓለም ተዛየር ንሳ እያ ቁርኣን ከሪም። እዚስ ብላይ ሓይሊ ረቢ ይኮነን። ሓይሊ ረቢ ዘይኮነ መን ክሕልዎ ምኽኣለ ነዚ ቁርኣን እዚ ብጀካ ረቢ ስብሓነ ወተዓላ? ኢና ነሕኑ ነዘልና ዚክራ ወኢና ለሁ ለሓፊዙን። ሊዛሊክ ተጠንቀቁ፣ ተጠንቀቁ ኣቱም ሰይድና መሓመድ ትፀርፉ ተጠንቀቁ። ተኾነ ብረቢ ኣምኑ፣ ተደይኮነ ድማ ብክርስትያን ናትኩም ብዝኾነ ናትኩም ኣሚንኩም ፅባሕ ንግሆ ሒሳብ ኣለኩም። ላኪን ኣብ ኣዱንያ፣ ሕማቕ ዓዛብ ከይወርደኩም ንሰይድና መሓመድ ብሕማቕ ኣይትዘክርዎ። ላ እክራሃ ፊ ዲን እዩ ክቡር ጎይታ። ተደሊኻ ብሰይድና መሓመድ እመን፣ ተደሊኻ ብዝለኻ እመን። ላኪን ፍለጥ ኣብ ኣዱንያ ብሰይድና መሓመድ ተደይ ኣሚንካ ፅባሕ ንግሆ ጀና ኣይትረኽባን ኢኻ፣ ቦታኻ ሓዊ ጀሃንም እዩ። እወ እዚ ኣብ ቁርኣን ፅዱቕ እዩ ዘሎ። እነ ዲነ ዕንደ ላሂ ልእስላም። እወ ወላኪን ኣይደለኻን ክትኣምን ብዲንካ ደሊኻ ክትናበር ኣብ ኣዱንያ ተናበር፣ ግን ኣፍካ ሓዝ፣ ኣፍካ ሓዝ። ሕማቕ ድሕሪ ተዛሪብካ ረቢ ስብሓነ ወተዓላ ባዕሉ ከጥፍኣካ እዩ። እወ፣ ነዓም እቲ ኑስራ ናይ ሙእምኒን፣ ግዴታ ይኾኖም ደቂ እስላም። ላኪን ሰይድና መሓመድ ሰለላሁ ዐለይሂ ወሰለም ኣይመድለዮን እዚ ኑስራ እዚ፣ ለኣን ረቢ ስብሓነ ወተዓላ ነሲርዎ እዩ፣ ዓውትዎ እዩ ክቡር ጎይታ። ኢና ከፈይናከ ልሙስተህዚኢን። እወ ካብቲ ክቡራት ሰማዕትና ዝግረም ዛንታታት፣ እወ፣ እቲ ብሓቂ ዘገርመካ ብዘበን ሰይድና መሓመድ ሰለላሁ ዐለይሂ ወሰለም ክልተ ዓበይቲ መንግስቲ ነይረን። ክልተ ዓበይቲ መንግስቲ ነይረን። ንሳተን ከዓ፣ እወ፣ ክልተ ዓበይቲ መንግስቲ ነይረን። መንግስቲ ኪስራ ወመንግስቲ ቀይሰር። እወ፣ ቀይሰር ናይ ሮማንያ፣ ወዲ ሮማንያ እዚኣቶም ኤሮፓ ገለ ዝነበሩ እዮም። ወኪስራ ናይ ፉርስ፣ ወዲ ፉርስ በዓል ኢራን ገለ መለ እዮም ነይሮም። ሰሚዕኩም? ሕጂ እዚኣቶም ረአ ረቢ ስብሓነ ወተዓላ ከመይ ገይሩ ምስኣቶም ብዛዕባ ናይ ኢና ከፈይናከ ልሙስተህዚኢን እየ ክነግረኩም ደልየ። ኣርሒቕኩም ኣይትኺዱ። ፋስል ክምለሰኩም እየ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት፣ ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓቢ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይልሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ኣሰላሙ ዓለይኩም ንብለኩም ነርና። እቲ ዝገርም፣ ሰይድና መሓመድ ሰለላሁ ዐለይሂ ወሰለም ደብዳቤ ልኢኾም ናብ ቀይሰር ዓዚም ሩም፣ ወደብዳቤ ልኢኾም ናብ ኪስራ ዓዚም ፉርስ። እዘን ክልተ መንግስታት፣ ዓበይቲ መንግስታት፣ ዝዓበያ መንግስታት እየን ነይረን ብዘበን ሰይድና መሓመድ ሰለላሁ ዐለይሂ ወሰለም። ሕጂ እቲ መሊክ፣ ያኒ ንጉስ ናይ ሮማንያ ክንበሎ ንኽእል፣ ወይ ድማ ናይ ሩም፣ ሩም ሽዑ ክርስትያን ሩም እዮም ዝበሃሉ ነይሮም። እቲ መጽሓፍ ናይ ሰይድና መሓመድ ዓለይሂ ሰላም፣ ደብዳቤ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንበቦ፣ ርእይዎ፣ ኣኽቢርዎ ነቲ ደብዳቤ። ኣይኣመነን፣ ኣብ ዲን ኣልእስላም ኣይኣመነን። ላኪን ደብዳቤ ተቐቢሉ ኣኽቢርዎ። ወነቶም ልኡኻት ድማ ኣኽቢርዎም። ካብ ሰይድና መሓመድ ተላኢኾም ጽቡቕ ገይሩ ተቐቢልዎም ወጽቡቕ ገይሩ ኣፋንይዎም። ርኢኹም? ክንምለሶ ኢና። እቲ ኸኒ፣ እቲ ኢልካ፣ ንጉስ ናይ ፉርስ፣ ፉርሳውያን፣ ደብዳቤ ናይ ሰይድና መሓመድ ምስ ኣንበበ፣ ሓሪቑ ነዚ ደብዳቤ ቅድድ፣ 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 ቅድድ ኣቢሉ ደርቢዎ። ነቶም ልኡኽ ናይ ሰይድና መሓመድ ከኣኒ ጸሪፍዎም፣ ብሕማቕ ዘረባ ገይሩ ከኣኒ ሰጒዎም። ርአ። ሕጂ እዚ ካልኣይ እዚ ናብ ሰይድና መሓመድ ዓለይሂ ሰላቱ ሰላም ምስ በጽሑ፣ እሂ እንታይ ኢልኩም ምስ በሎም፣ ነቲ ደብዳቤ ናትካ ቅድድ ቅድድ ኣቢሉ ደርቢዎ። ሰይድና መሓመድ ኢሎም፣ መዘቀ ላሁ ሙልከሁ፣ ረጊሞሞ ዓለይሂ ሰላቱ ወሰላም። ወፍዕለን እዚ ሰብኣይ እዚ ንጉስ ናይ ፉርስ ረቢ ሰሊጡሉ ሸዓ ሞይቱ። ጌና መንገዲ ከለዉ ንሳቶም ነጊርዎም ሰይድና መሓመድ ዓለይሂ ሰላቱ ወሰላም እዚ ንጉስ እዚ ከም ዝሞተ። ሓደ በል። ካልኣይ እቲ ንግስነት ናይ ፉርስ ኢልካ፣ ንግስነት ናይ ፉርስ ረበል ዓለሚን ሰሓባ ሰሊጡሎም ብውግእን ብገለመለን ገይሮም ድዋዕዋዕ ኣቢሎሞም። ፈቲ ንግስነት ናቶም ጠፊኡ ወንግስነት ናቶም ድዋዕዋዕ ኢሉ። ሕጂ ይብሉኻ ዑለማ፣ እዚ ብሰንኪ ነቲ ደብዳቤ ናይ ሰይድና መሓመድ ዓለይሂ ሰላም ስለ ደይኽበረ እዩ። ረቢ ድማ ሰሊጡሉ፣ እቲ ሙሉክ ናቶም ክሳዕ ሎሚ የለን፣ ሙሉክ የብሎምን። ፈንግስነቶም ጠፊኡ። ኣማ ኢልካ ቀይሰር፣ እዚ ሸይኽ ኣልእስላም እዩ ዝብል ኢልካ፣ ኣማ ቀይሰር ኢልካ፣ ፈኢነ ልሙልከ ባቂን ፊ ذርየትህ ኢለ ልየውም። ንህለው፣ ዓዲ ኤሮባ ዘለዉ እቶም ናብ ሩማንያ ገጾም፣ ናብ ሩማ ገጾም ደብሉ ዝነበሩ ክሳዕ ሎሚ መራሕቲ ኮይኖም ተሪፎም ዘለዉ ኢልካ። እዚ ናይቲ ደብዳቤ ሰይድና መሓመድ ዓለይሂ ሰላም ስለ ዘኽበሩ። እወ፣ ምስኦም ውግእ ኣይተኻየደን። ስብሓንላህ፣ እዚታት ያኒ ትምህርቲ እዩ ንዓና። ከምኡ እውን ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎሙና? اتركوا الترك ما تركوكم ودعوا الحبشة ما ودعوكم. هذا حديث صحيح في سنن ابن ماجه. اتركوا الترك ما تركوكم. ያኒ ንቱርካውያን ኣይተንክፍዎም፣ ማዳም ንሳቶም ኣይተንክፍኹምን። ወደቂ ሓበሻ ድማኒ ግደፍዎም፣ ማዳም ንሳቶም ገዲፎምኹም ኣለዉ። ኣያ ስብሓንላህ፣ ያኒ ከይድኩም ድድ ቱርክ ኣይትዋግኡ፣ ከይድኩም ድድ ሓበሻ ኣይትዋግኡ ኢሎም ሰይድና መሓመድ ንሰሓባ ወመን የእቲ ባዕደሁም ኩሎም ድሕሪኦም ዝመፁ ከምዚ ገይሮም ተላብዮሞም ሰይድና መሓመድ ሰለላሁ ዐለይሂ ወሰለም። ሕጂ ንምንታይ ኢልና እንድሕር ሓቲትናሲ እንታይ ይመስለኩም? ሹፍ እንታይ ኢሎም ዑለማ ኢሎም፣ ኣማ ደቂ ሓበሻ ናይታ ፅብቕቲ ዝገበርዋ ምስቶም ሰሓባ ረዲየላሁ ዐንሁም ክልተ ሻዕ ሂጅራ ምስ መፂኦም ንጉስ ንሓበሻ ነጋሺ፣ ኣሕመድ ነጋሺ ዲኹም ትብልዎ፣ ኣስሓማ ኣነጃሺ ረዲየላሁ ዐንሁ ወኣርዳሁ ፅቡቕ ተቐቢልዎም ንሰሓባ ርድዋኑላህ ዐለይሂም። ብሰንኪ እዚ ሰብኣይ እዚ ከቢሮም ደቂ ሓበሻ። ርአ፣ ብሰንኪ ሰብኣይ እዚ። ለኣን ንሰይድና መሓመድ ዐለይሂ ሰላቱ ወሰላም ኣኽቢሮም፣ ፃውዒት ናቶም ኣኽቢሮም፣ ንስትና ረምላ ውክልና ተሰኪሞም ኣመርዕዮማ ንሰይድና መሓመድ ወፅቡዕ ማህሪ ገይሮም። ርአ፣ ኢድ ገባሪት ኢድ ፀናሒት ይብሉ ሓበሻና። ኢድ ገባሪት ፀናሒት። ናይታ ፅብቕቲ ዝገበርዋ ርአ፣ ረቢ ስብሓን ወተዓላ ሓቆም ኣይጥፍኣሎምን። ወዳዑ ልሓበሻታ ማ ወዳዑኩም። ኣይዋ፣ እዚ እቲ ስር ኢልካ። ጠይብ፣ ኣትራከ ንምንታይ ምስ ኣትራክ ይዋግኡ? ኣላ ኢልካ። ኣትራክ ስብሓንላህ ፊ ዮም ምን ኣልኣያም ክመፅእ እዩ ግዜ ኢሎምኻ። ኣነ ኣትራክ ንዲን ኣልእስላም ተሲኦም ንዲን ኣልእስላም ክከላኸሉ ክትስኡ እዮም። ወይ ክመፅእ እዩ ግዜ ንዲን ኣልእስላም ዝከላኸሉሉ። ወፍዕለን ካብ ቅድሚ 700 ዓመት፣ ቅድሚ 100 ኣትሒዝካ ክሳዕ 700 ዓመት ኣትራክ እዮም ኪላፋ ኣልእስላምያ ሒዞሞ ነይሮም። በዚ ምኽንያት እዚ ነቲ ዲን ኣልእስላም ስለ ዘኽበርዎ፣ ዝሕዝዎ፣ እሞ ሰይድና መሓመድ ረቢ ስብሓን ወተዓላ ኣሕያነን ዕልመ ልገይብ ስለ ዝነግሮም፣ ወትሩኩ ቱሩከ ማ ተረኩኩም ኢሎምና። ሕጂ ረአ ተመልከት፣ ፉርስ ጠፊኦም ናይታ ሕማቕ ተግባር ናቶም። ወበዓል ቀይሰር ነቢሮም ንህለው ክሳዕ ሎሚ ሙሉክ ናቶም ኣለው። ሓደ ግዜ ኣስላም ይስዕሩ፣ ሓደ ግዜ ክስታን ይስዕሩ፣ ሓደ ግዜ ኣስላም ይስዕሩ፣ ሓደ ግዜ ክስታን ይስዕሩ። ወሃከዛ እቲ ሙሉክ ኒሃኢየን ኣይጠፍአን። እወ። እሞ ንብለኩም ርአ፣ እቲ ሕማቕ ተግባርሲ ሕማቕ እዩ ዘስፍር፣ ፅቡቕ ተግባር ድማ ፅቡቕ የፀንሕ። ክቡራት ሰማዕትና፣ እወ። እሞ እዚ ከዓ እቲ ዓጀብ ዝኾነ ተኣሽሙ እዩ። ብመቐፀልታ ክቡራት ሰማዕትና፣ ትፈልጥዋ ኢኹም እታ ዛንታ ሰይድና መሓመድ ዓለይሂ ሰላቱ ወሰላም ኣብ ካዕባ ኣልሙሸረፋ ኮይኖም ይሰግዱ፣ ዱዓ ገብሩ ነይሮም። ሕጂ ኣማዕድዮም ከዓኒ ረቢ ዝፀላኣሎም ሰባት በዓል ኣቡ ጀህል ወበዓል ዑትባ እብኒ ረቢዓ እከለ ወእከለ ክንዝክሮም ኢና። ሕጂ ኮፍ ኢሎም ኣማዕድዮም ከዓ ነይሮም ይርእዎ ንሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ሓደ ካብኣቶም ይብል፣ ኣብቲ ማዕዶ ኣለውኩም ፈርሲ ወዲ ፈርሲ ናይ ኣግማል፣ እከለ ደቂ እከለ ወዲ እከለ፣ መን ካባኻትኩም ተሲኡ ነዚ ፈርስታት ነዚ ካብ መዓንጣ ገለመለ ድወፀሲ ኣብ ርእሲ ሰይድና መሓመድ ሰለላሁ ዐለይሂ ወሰለም ዝገብሮ ኢሎም። ኣዑዙ ቢላህ፣ ኣዑዙ ቢላህ ያ ኣኺ፣ ኣላሁ ልሙስተዓን። ኣተቅቱሉነ ረጁለን ኣን የቁለ ረቢየ ላህ። እንታይ ገይርዎም ሰይድና መሓመድ ዓለይሂ ሰላም? ንኼር ስለ ዝጸውዖም። እምበኣር እዚኣቶም ከምዚኦም ዝኣመሰሉ፣ ልቦም ጸሊም፣ ስርሖም ጸሊም፣ ኼር ክዝውተር ኣይደልዩን እዮም እዚኣቶም። ሸር ክዝውተር እዮም ዝደልዩ። ስለዚ ነዚኦም ይግብኦም እዩ ሰይድና መሓመድ ክረግሞም ዓለይሂ ሰላቱ ወሰላም። ርኤ፣ ፈቲ ዝኸፍአ ካብኣቶም ከይዱ ነቲ ሕማቕ ነገራት፣ ፈርሲ፣ ወዲ ፈርሲ፣ መዓንጣታት፣ ገለመለ ሒዙ ሰይድና መሓመድ ስግድ ምስ ኣበሉ ኣብ ሕቖ ናይ ሰይድና መሓመድ ዓለይሂ ሰላቱ ወሰላም ገይርዎም። ላ ኢላሃ ኢላላህ። ርኦም እቲ ሕማቕ ተግባር። ነዑዙ ቢላህ፣ ነዑዙ ቢላህ ምን ገደቢላህ፣ ነዑዙ ቢላህ። ረቢ ኣይጽልኣልና፣ ነስኣል ላህ ሰላም ወልዓፍያ። ሽዑኡ በዓል ዓብዱላህ ብን መስዑድ ይርእይዎ ኣሎ እዚ ነገር እዚ። ላኪን ከይድና ካብ ሰይድና መሓመድ ሓፍ ተቢልናዮ፣ እዚኣቶም ሙጅርሚን እዚኦም ከጥፍኡና እዮም፣ ሓይሊ ድማ የብልናን፣ እንታይ ክንገብር ኢሎም ኣብኣ ከለዉ ኩምቱር ኢሎም ተሃስዮም ብልቦም ተሰሚዕዎም። ዳሕራይ ሓደ እንዳጎየየ ከይዱ ንስትና ፋጢማ፣ ንዒ ኣቦኺ ኣርክብዮ፣ ሕማቕ ነገር ገይሮምሉ ኣለዉ። መፅያ ርኢ ተበለቶም፣ ብጣዕሚ ሓዚና፣ ብጣዕሚ ተሸጊራ ረዲየላሁ ዓንሃ ወኣርዳሃ፣ ነቲ ሰላል ጅዙር ኣልጊሳ ፀሪፋቶም። ዳሕራይ ሰይድና መሓመድ ሰለላሁ ዐለይሂ ወሰለም ድኹም ከይመስለኩም፣ ቀሊል ከይመስለኩም። ሰይድና መሓመድ ዓለይሂ ሰላቱ ወሰላም ኢዶም ሓፍ ኣቢሎም ኢሎም፣ اللهم عليك بأبي جهل وعتبة بن ربيعة وشيبة بن ربيعة والوليد بن عتبة وأمية بن خلف وعقبة بن أبي معيط። እዚኦም እዮም እቶም ሙጅርሚን ነይሮም፣ ብሽሞም ልዒኖሞም ሰይድና መሓመድ ሰለላሁ ዐለይሂ ወሰለም። ኣዑዙ ቢላህ። ወሰይድና መሓመድ ዓለይሂ ሰላቱ ወሰላም ውሑድ እዮም ንሰብ ክልዕኑ፣ ኣበደን። ረሕመተን ሊልዓለሚን እዮም ተላኢኾም። ክልዕኑ ኣይተላእኹን ሰይድና መሓመድ ዓለይሂ ሰላቱ ወሰላም። ላኪን እዚኣቶም ያዕኒ ሙጅሪሚን ዝኾኑ ሰባት እዮም። ፈተውቲ ኼር ኣይኮኑን ነይሮም። እምበረይ ቅድሚ ሕጂ በዓል ኣቡ ሁረይራ መጽእ፣ ያ ረሱላላህ፣ إن دوسا كفرت فالعن دوسا። ያዕኒ ደውስ ቀቢላ ህያ። ብረቢ ክሒዳ እያ፣ ኣብያትኒ እያ ብረቢ ምእማን። ርገማ ይብልዎ። ፈሰይድና መሓመድ ኢዶም ኣልዒሎም ኢሎም፣ اللهم اهد دوسا وأت بهم، اللهم اهد دوسا وأت بهم ኢሎም ዱዓ ገይሮም። ፍዕለን ቀቢላ ብካሚላ ኣሚኖም ብበረከት ዱዓ ነቢይ ሰለላሁ ዐለይሂ ወሰለም። እሞ ነዚኣቶም ከንም እዚኣቶም ሙጅሪሚን እዮም። እዚኦም ሓቂ እንዳፈለጡ፣ ሓቂ እንዳፈለጡ ንሰይድና መሓመድ ዓለይሂ ሰላቱ ወሰላም ይሃስዎ ነይሮም። ፈስለዚ እምበኣር እዚኦም ብሓቂ ላዕና ግብኦም እዩ። ሽዑ ሰይድና መሓመድ ኢሎም፣ اللهم عليك بأبي جهل وعتبة وشيبة والوليد وأمية وعقبة بن أبي معيط። ወኩሎም እዚኣቶም ክቡራት ሰማዕትና ኣብ ኩናት በድር ምስ ተኻየደ ኩሎም ርእሶም ተቆሪጾም ወኩሎም ተኣኪቦም ኣብ ሓደ ጉድጓድ ደርብዮሞም። ወስብሓንላህ ዝገርመካ ኸዓ ሰይድና መሓመድ ዓለይሂ ሰላቱ ወሰላም ቅድሚ ማዕረካ ብምጅማራ ኣርእዎም፣ ኣብዚ ቦታ እዚ እከለ ክመውት እዩ፣ ኣብዚ ገዛ እዚ እከለ ክቅተል እዩ፣ ኣብዚ ቦታ እዚ ከዓ ከምዚ ክኸውን እዩ፣ ኩሎም በቦትኦም ነጊርዎም ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ረቢ። ወፍዕለን ኣብተን ቦታታት ኣሸሩለን ሰይድና መሓመድ ሰለላሁ ዐለይሂ ወሰለም ዝመልከቱለን ኣብአን ከዓ ሞይቶም እዚኣቶም። ኢና ከፈይናከ ልሙስተህዚኢን። ተጠንቀቑ፣ ኣንቱም ብሰይድና መሓመድ ዓለይሂ ሰላቱ ወሰላም ትጸርፉ፣ ኣንቱም ዲን ኣልኢስላም ትጸርፉ፣ ኣንቱም ቁርኣን ከሪም ትጸርፉ፣ ተጠንቀቑ። ክቡር ጎይታ ባዕሉ ኣለውኹም። ካብ እስላም ክትድሕን ክኢልካ፣ እወ፣ ሙምኪን ትድሕን ትኽእል። ንሕና ሎሚ ድኹማት ኢና። ላኪን ካብ ረቢ ልዓለሚን ክትድሕን ትኽእል? ካብቲ ሩሕካ ኣብ ኢዱ ዘሎ፣ ሩሕካ ኣብ ኢድ ረቢ እዩ ስብሓነሁ ወተዓላ ዘሎ። ዓይንኻ፣ ነብስኻ፣ ስውነትካ ኩሉ ኣብ ኢድ ረቢ እዩ ስብሓነሁ ወተዓላ ዘሎ። ተጠንቀቕ፣ ተጠንቀቕ። ረቢ ስብሓነሁ ወተዓላ ስቕ ኢሉ ተራእየካ ደኽማካዮ ከይመስለካ። ሰይድና መሓመድ ዓለይሂ ሰላቱ ወሰላም ልኡኽ ረቢ እዮም። ልኡኽ ረቢ እዮም። ተደሊኻ እመን፣ ተደሊኻ ክሓድ፣ ላኪን ኣፍካ ሓዝ። ኣፍካ ሓዝ። ብዛዕባ ሰይድና መሓመድ ዓለይሂ ሰላቱ ወሰላም ሕማቕ ኣይትዘክር። እዋ። ክቡራት ሰማዕትና፣ ብኣንጻሩ ድማ እቶም ኩሎም ንሰይድና መሓመድ ዓለይሂ ሰላቱ ወሰላም ዘኽበሩ፣ ብህይወቶም ድኣመኑ፣ ዝኣመነ ኣሚኑ፣ ዘይኣመነ ድማ ኣሚኑ፣ ኣብ ኣዱንያ ኸይር ረኺቦም። እወ፣ ኣብ ኣዱንያ ከምዚ ሕጂ ክንብለኩም ዝጸናሕና፣ በዓል ሩማንያ፣ በዓል ቀይሰር፣ እዚኣቶም እቲ ንግስነት ናቶም ረቢ ስብሓን ወተዓላ የጥፍኦን፣ ክሳዕ ሎሚ ኣሎ። እወ፣ ኣብ ሓቂ ስለ ዘለዉ ኣይኮኑን፣ ላኪን ናይቲ ክብረት ንሰይድና መሓመድ ሰለላሁ ዐለይሂ ወሰለም። እቲ ዝዓጅበካ፣ ስትና፣ እሙ ማዕበድ ዓቲካ ብንቲ ካልድ ኣልኹዛዕያ ትበሃል። እዚኣ ተቐቢላቶም ሰይድና መሓመድ ዓለይሂ ሰላም ዳገሹ እንከለዉ ኣብ ሂጅራ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ምስኦም ኣቡበክር ስዲቅ ኣሎ፣ ወዓምር ብን ፉሀይራ፣ ወዓብዱላህ ብን ኡረይቅጥ፣ ኣርባዕተ ሰባት እዮም ነይሮም። ሰይድና መሓመድ ሰለላሁ ዐለይሂ ወሰለም ወኣቡበክር ስዲቅ ወዓምር ብን ፉሀይራ ወእቲ መራሒ ናቶም ምን በኒ ደይል፣ ምን በኒ ደይል መራሒ ናቶም ዘርእዮም ዝነበረ ኣይኣመነን ብሰይድና መሓመድ ሰለላሁ ዐለይሂ ወሰለም። ሕጂ ይብልዋ፣ ያ ኡመ ማዕበድ፣ ኣጥዒሚና ኣው ኣስቂና ይብልዋ ሰይድና መሓመድ ዓለይሂ ሰላቱ ወሰላም። ፈትብሎም፣ ወላሂ ዘጥዕመኩም ዘብልዓኩም ይብለይን። ዳሕራይ ይብልዋ ሰይድና መሓመድ ዓለይሂ ሰላቱ ወሰላም፣ እንታይ ደኣ እዚኣ ኣብ ማእከል ኼማ ናትኪ ዘላ፣ ኣብዛ ታንድያ ዘላ እዚኣ እንታይ እያ? እዚኣ ዶ ጤል ብሕማምን ብድኻምን ተበልዐት እያ፣ ዋጋ የብላን። እሞ ይብልዋ ሰይድና መሓመድ፣ ተፍቅድለይ ዶ፣ ነዛ ጤል እዚኣ ክሓልባ ይብልዋ። ኣይ፣ ሓሊብ ዝበሃል የብላን። ሓሊብ ዝበሃል የብላን። ክትሓልብዋ ትኾን ከዓኒ ብኣቢ ኣንተ ወእሚ እሕልብሃ ትብሎ። ሕጂ እዛ ሰበይቲ እዚኣ ሰይድና መሓመድ ዓለይሂ ሰላቱ ወሰላም ርኡኽ ረቢ ከም ምዃኑ ኣይትፈልጥን እያ። ላኪን እቲ ጋሻ ምኽባር ወደስ ኢሎማ ሰይድና መሓመድ ዓለይሂ ሰላም ትፈደል ኢላቶም፣ ጽቡቅ ጌራ ተቐቢላቶም። ኣትዮም ሰይድና መሓመድ ነታ ኼማ ብልዕላን በቲ ኣጥባታን ሒዞም ነታ ጤል ክብል ኼማ ኢለ ተጋግየ፣ ካብ እግሪ ኣፍ ይዕንቀፍ። ነታ ጤል ድርዝ ድርዝ ምስ ኣበልዋ ሓሊብ ይወፅእ። ሰይድና መሓመድ ይሓልብዋ ብኢዶም ብየደይ ሸሪፈተይን። እሞ፣ ያኒ እቲ ሸሓኒ ጸባ መልእ፣ ኣቡበክር ሰቲ፣ ዓምር ፉሄራ ይሰቲ፣ እቲ ሰብኣይ ዝመርሖም ዝነበረ ከዓ ሰቲ፣ ከምኡ እውን እታ ሰበይቲ ከዓ ትሰቲ። ዳሕራይ መጨረሻ ሰይድና መሓመድ ሰለላሁ ዐለይሂ ወሰለም ይሰትዩ። ርአ ልኡኽ ረቢ ተዋድዑ ዘለዎም ትሕተኛ እዮም ዓለይሂ ሰላቱ ወሰላም። ተቀዳዲሞም ንሶም ኣሰትዩን። ርአ እቲ ዓቢ ጠባይ ናይ ሰይድና መሓመድ ዓለይሂ ሰላቱ ወሰላም። ዳሕራይ ወዲኦም ምስ ኣበሉ እንደገና፣ ሓሊቦማ ብኢዶም ነቲ ሸሓኒ ሙሉእ ጸባ ገይሮሞ ከይዶም። ምጽእ ምስ በለ ሰብኣያ፣ ኣላህ፣ እዚ ጸባ እዚ ከመይ ኣምጺእክዮ እሙ ማዕበድ? ይብላ። ትብሎም፣ ወላሂ ዓጂብ ዝኾነ ሰብኣይ ሎሚ ዛይርና። መን እዩ ሰብኣይ እዚ? ትብሎም፣ ወላሂ ቀይሕ ሰብኣይ፣ ዕምበባ መስል ገጹ፣ ወዓይኖም ድማ፣ ብደይ ኩሕሊ ተኳሓለ መስሉ፣ ክትሪኦም ከለኻ ደስ ይብለካ። ኣብ ድምጾም ድማ ባሕ ኣላቶም፣ ወቲ ነብሶም ከኣ መንኮቦም፣ ርሑቕ እዩ፣ ወከብዶምን፣ ኣፍልቦምን ድማ ሓደ ትኽ ምስ በለ፣ ድሕር ተዛሪቦም እቶም ኣርባዕተ ይጓየዩ፣ የኽብርዎ፣ ወብጣዕሚ በዓል ሃይባ ግርማ ዝኾነ ሰብኣይ መጸሙና ትብሎም። ሕጂ ኣላህ፣ እዚ ሙሓመድ ሳሕብ ቁረይሽ እዩ። ወኣነ ድማ እንሻኣላህ ምስኣቶም ክስዕቦም፣ ወኣሽሃዱ ኣን ላ ኢላሃ ኢላ ወኣሽሃዱ ኣና ሙሐመድ ረሱሉላህ ክብል እየ ይብልዋ። ፈስብሓንላህ ዳሕራይ ይብሉኻ ስትና እሙ ማዕበድ ብሰይድና መሓመድ ኣሚና። ወዚ ኮነ ድማ እቲ ዘሎ ዘረባ ኢሎምኻ ብሰንኪ እዚ ፅቡቅ ጌራ ምግያሾም ንሰይድና መሓመድ ዓለይሂ ሰላቱ ወሰላም ፅቡቅ ተቐቢላቶም ሃፍቲማ ዋዲ ምን ገነም ወዋዲ ምን እብል ወዋዲ ምን በቀር መፂዋ ኢልካ። ከመይ ደኣ ምሰለ ገንዘብ እዚ ዝተባሃለ እዚ ኣህሊ ስየር ታሪክ ዘኪሮሞ እዮም፣ ዘኻኽሩ ኣንብብዎ። እሞ ንሰይድና መሓመድ ዓለይሂ ሰላቱ ወሰላም ተኽቢርኩም ኣዱንያን ኣኺራን ከተኽብረኩም እያ ንብለኩም። ወሰለ ላሁ ወሰለም ወባረክ ዓላ ነቢይና መሓመድ። ረቢ ስብሓነ ወተዓላ ካብቶም ዘኽብሩ ንሰይድና መሓመድ ዓለይሂ ሰላቱ ወሰላም ይግበረና፣ ወምስኦም ስፍርኦም ይግበረና። ኣሚን። ስለዚ የጠንቅቕ ኣለኹ ክቡራት ሰማዕትና፣ ኩላትኩም ደቂ ሰባት ኣኽብሩ ንልኡ።